ሰላም ሰላም ጠና በለይከም የምትሆን ክብራት ተከታተልቲ ራራ ሚዲያ ንሎሚ 15 ሰነ ማልቲ ሰማዕታት ትግራይ ምክንያት በመግባር ዘሰናራናዩም ዝተፈላለዩ ዋናው ዜና ተሒዝናልኩም ቀሪብና ለና ንምክታልኩም ብክብሪ ንዕድም ብቐንዲ ቐንዲ ነጥብታት ዜና ክንላልየኩም ግዜያዊ ምምሕዳር ትግራይ ዝሓዞም መደባት ንክዕወቱ ከም ውድብ ህወሓት ክንሕግዞ ኢና ክብል ኣብ ወንበር ህዝባዊ ወያነ ሓርነት ትግራይ ዶክተር ደብረፅዮን ገብረ ሚካኤል ተዛሪቡ እቲ ኣብ ወንበር ትውድብ ዝኾነ ዶክተር ደብረፅዮን ኣብ እዋናዊ ኩነታት መዓልቲ ሰማዕታት መስረት ብምግባርን ምስ ስራሕትን ትግራይ ዘላቶ እዋናዊ ኩነታት መስረት ብምግባር ዝርዝር ዝበለ ዘረባ ኣስሚዐሎም ብዛዕባ እዚ ብዝርዝር ክንነግረኩም ኢና ኣብ ትግራይ ድሕሪቲ ዝተኻየደ ጀኖሳይዳል ኩናት ንፈለማ እዋን ሜጋ ፕሮጀክት ንምህናፅ ዘኽእል ፕሮጀክት ዕላው ኮይነሎም እቲ ፕሮጀክት ሎም መዓልቲ እምነሰረት ተነቢረሎ ልዕሊ 17 ቢልዮን ቅርሺ ወፃኢ ከም ዝግበረሉ ይገሊፁ ብዛዕባ እዚ ድማ ብዝርዝር ክነግረኩም ኢና ብሽም ስውኣት ዝተሰየሙ ጎደናታት ከተማ መቐለ እውን ዕላው እዩ ኮይኖም ኣሎም ማዚኦም ብዝርዝር ክነግረኩም ኢና ንዓና መሪፅኩም ክሳብ መወዳእታ ምሳና ቐፅሉ ሰናይ ምክትታል ግዜያዊ ምምሕዳር ትግራይ ዝሓዞም መደባት ንክዕወቱ ከም ውድብ ህወሓት ክንሕግዞ ኢና ክብል ኣብ ወንበር ህዝባዊ ወያነ ሓርነት ትግራይ ዶክተር ደብረፅዮን ገብረ ሚካኤል ቃል ኣትዮም ኣብዚ እዋን እዚ እውን ብኩሉ ገጽ ዝመፀና ወራር ጨፍጫፍ መኪቶም ኩሉ ህዝቢ ደው ኢሉ ዝኽፈል ኸፊሉ ናብዛ ናይ ሰላም ፍሊት መድረኽ ኩሉ ነገር ብዲፕሎማስያዊ መንገዲ ንምፍታሕ ዘስክሩና ብዙሓት ታሪክ ዝሰርሕሉ ስለ ዝኾነ ታሪኮም ክንዝክሮም ኢና ክብል ድማ ንሰማእታት ትግራይ ዘለዎ ክብሪ ገሊጨሎም ምእንተ ምንታይ ኢሎም እዮም ወዲቆም ኢልና ክንዝክር ዘይተማልኡ ነገራት እውን ክንምልእ ኣለና ዝበለ እቲ ዶክተር ንሶም ዝወደቕሉን ዝሰውዕሉን ቆፂርና ዘኪርና እተን ፅቡቕ ዝኸዳ ብፅቡቕ ተጠናኺረን ክኸዳ ክንሕልወን እተን ዝጎደላ ድማ ክንምልአን ኣብ መጨረሽቲ ድማ ክነብፀሕ ብተወሳኺ እውን ሓደሽቲ ነገራት ሒዝና ንቅድሚት ክንስጉም ምእንቲ ንዝክረዩ ብዙሕ መንገዲ እውን ክንመሃረሉ ዝግብአና መዓልቲ እዩ 15 ሰነ ክብል ኣብ ወንበር ትውድብ ዶክተር ደብረፅዮን ገሊፀሎም ኣብ ስግግር ኢና ዘለና ዝጀምርናይ ምኽትን ኣብ ሰላም ሰጊረሎም ናብ ዳግማይ ትንሳኤ ትግራይ ዝስግር ኩነታት ተፈጢሩሎ ግን ድማ እዚ ምስክንደይ ሽግራትን ፀበባን እዩ ዝበለ እቲ ኣብ ወንበር ትውድብ ሰላምና ሙሉእ ኣይኮነን ሰላም ዝሰኣኑ ተጋሩ ኣብ ትሕቲ ወረድቲ ዝሰቀዩ ዘለዎ ሕዝውን ፅንተ ዝቐፅሉ ኩነታት ኢና ንርኢ ዘለና ሙሉእ ክኾነልና ድማ በቲ ዝገብር ናይ ስምምዕነት መሰረት እቶም ወረድቲ ክወፁ ዝግባእ ፃዕሪ ግዜያዊ ምሕዳር ትግራይ እንዳተገብረ እውን ኢሎም ኩሉ እቲ ዝተገበረ ስምምዕነት ክትግበር ምስ ፌደራል ተሰማሚዑ ምስቶም ካልኦት ናይ ደገ ኣካላት እውን ምድግጋፍ ብምግባር ህዝቢ ሓራ ክወፅእ ዝተበቲኑ ዝሳቀ ዘሎ ህዝቢ እውን ናብ መርቦት ክምለስ ኣብ ዘኽእሉ ኩነታት ክንፈጥር ሓደ ዓብዪ ዕማም ንስርሐሉዋን ኢሎም ዝደንጎዩ ግን ድማ በቲ ዝጀመርናይ መንገዲ ክዕወት ሰላምና ሙሉእ ክኸውን ህዝብና ተረጋግዑ ናብ ንብር ክምለስ ካልኦት ልኡኻትና እውን ክንፍፅም ኩልና ተሓጋጊዝና ክንሰርሕ ኣለና ኢሉ ዶክተር ደብረፅዮን ብዝለዓለ ግዜያዊ ምሕዳር ዝሰርሖ እንትኾነ እውን ኩልና ውድባት ኣብ ውሽጢ እንደገን ዘለዉ ተጋሩ ተሓጋጊዝና ከምቲ ኣብ መኸተ ከምቲ ኣብ ውግእ ዝነበረት ሓድነት ጥራይ እንተይኮነስ ኣብኡ ካብኡ ብዝለዓለ ተሓጋጊዝና እናተሓናኸርካም እናተረጋግዕካ ዝመፅዓወት ክህሉ ከም ዘይኽእል ክንርዳእ ይግብአና ኢሎም ይትረፍ ኣብ ከምዚ ዓይነት ፀበባ ይትረፍ ኣብ ከምዚ ዓይነት ከቢድ ሽግር ዝተማልአ ሰላም ኣብ ዘለሉ እዋን እናተረጋግዕካ ምኻድ ዝኽፍል ምዃን እውን ንፈልጥ ኢና ኢሎም እቲ ሓዚ ዘለናላ እውን ካብታ ዝነበርናያ ዝቐለለት ኣይኮነት ዝኸበረት እያ እቲ ሓድነት ብዝበለፀ ክትሰጥም ክንተሓጋገዝ ክእረም ዝግብኦ እውን ብኣግባቡ ክንእርም ይህን ምሂን ክንብል ልዕሊ ኩሉ ግን ተሓጋጊዝና ኩልና ተጋሩ ክንሰርሕ ኣለና ኢሉም ተኳሳሓይ ግዜ እዩ ናብ ድሕሪት ምምላስ እውን ክገጥመና ይኽእል እዩ ከየጋጥመና ድማ ክንረባርብ ይግበአና ዝብለ ዶክተር ደብረፅዮን እታ ሒዝናየ ዘለና ሰላም ውሕስና ዝህልዋ ሕዚ እውን ኢድ ንኢድ ተተሓይዝና ተደጋጊፍና እንተሰጊምና ጥራሕ እዮም ትሕዝ ጌርካ ምውሳድ ኣይከኣልን ውሕስ ጌርካ ምውሳድ እውን ኣይከኣልን ውሕስን ትሕዙን ይኹን ካብኡ ንላዕሊ ክንገብሮን ንኽእል ተደጋጊፍና እዮም ሰላም ብዝተወሰነ ስለ ዝተረኸበ ንየማነ ፀጋም ንቅድሚት ንድሕሪት ምባል ተጀሚሩ ፍሓ ክንብል ኢና ክንብተን ኢና ኣደዳቶም ከጥፉና ዝደልዩ እውን ክንኸው ኢና ክብል ኣጠንቂቆም ኣብ ፅንክሩን ከቢድን ኩነታት ኢና ዘለና እታ ዝጀመርናያ ክሳብ መወዳእታ ክንወስዳ ትግራይ ክትሓዊ ክትለምዕ ትግራይ እንዳ መስዋእቲ ጥራይ እንተይኮነትስ እንዳ ዓወትን ምዕባልን ክትኸውን ካልእ መማረፂ እውን የብልናን ኣብዚ ሓፀር ግዜ ክንልውጦ ክንቕየር ከም ህዝቢ ክንኽበር ክንሰርሕ ክንቃለስ በዚ ዕለት እዚ ቃልና ኣቱ ድማ ኢሎም ዶክተር ደብረፅዮን ኣብ ዘረብኡ ነዚ ዋላ ይበል እምበር ኣብዚ ሕዝዋን ኣብ መንጎ መሪሕነት ህወሓትን ግዜያዊ ምሕዳር ትግራይን ኣፈላለዩ ሓሳብ ከም ዘሎ ብዝተፈላለዩ መንገድታት እናተገለፀ ቀኒ እዮም ይኹን ዳኣ እምበር ኣብቶም ዝሓልፉ ፉ ክልተ ሰሙናት ግን ኣመራርሓ እቲ ውድብ ማለት እውን ብዶክተር ደብረፅዮን ዝምራሕ ኣብ ቤት ፅሕፈት ህወሓት ዘሎ ኣመራርሓ እቲ ውድብን ኣብ ግዜያዊ ምሕዳር ትግራይ ዝተመደቡ ላዕለዎት ኣመራርሓ እቲ ውድብን ዕድመ
ግዚያው መህዳር ትግራይ መስረተ ገይሮም አፈላላት ከመዘሎም እና ተገለጸ ነው ይኹን ነበር አፈላላይ ዝባሃል ይብልናን አብትስ ተኸይደ ማእኸላይ ኮሚቴ ድማ ጸሪናን ተአማሚናን ወጺናይና ክብል እትውድብ ከመዝገለጸ ዝዝከርዮም አበ ትግራይ ድህረት ስተኻይዶ ጆኖሳይድ አልኩናት ንፈለማዋን ሜጋ ፕሮጀክት ክስርሐዮም በዚሩማ ብልዕሊ 17 ቢሊዮን ቅርሺ ሜጋ ፕሮጀክት ምህናት ዘኽል አበ ትግራይ ከተማ መቐለ እምንኩርና ተቐሚጠሎም ብሓይልታ ፅንተት ኣብ ተጓጓይኹን ኣብ ካልኦት ከባቢታት ትግራይ ብግፍዒ ዝተጨፍጨፉ ህዝቢ ምእንተ ትግራይ ዝተኸፈለ መስዋዕትን ከቢድ ስለዝኾነም ነዚኦም ንምዝካርን ካሓሳ ስዋዕትና ንምድባስን ስሉጥ ልምዓት ምርግጋፅ ወሳኒ እዩ ክብል ድማ ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳ ተዛሪበሎም ግዚያዊ ምምሕዳር ትግራይ ኣብዚ እዋን እዚ ግዛኣታዊ ሓድነት ትግራይ ንምሕላውን ዝተመዛበለ ህዝቢ ናብ ምረቦቱ ክምለስን ይሰርሕ ከም ዘሎ ዝገለጸ ፕሬዚደንት ጌታቸው ረዳም ዳግሚ ሕወየት ትግራይ ንምርጋፅ በርቲዕና ክንሰርሕን ብፍላይ ድማ ናይ ህዝብና ዝተወደበ ምንቅስቓስ ብምጥቃም ብወረርቲ ዝዓነወት ትግራይ ኣብ ሓፂር ግዘ ክንሃንፃ ኢና ኢሉም ትግራይ ብሓይልታት ፅንተት ብትሉም ኣገባብ ከም ዝዓነወት ዝገለጸ ኣቶ ጌታቸው ረዳም ነዚ ንምህናፅ ድማ መንግስቲ ትግራይ ንሰብ ሃፍቲ ዝምቹ ኣሰራርሓ ኣዳልዩ ይሰርሕ ከም ዘሎን ንምትሕባር ቅርብ ምዃኑን ሓቢሮሎም ትግራይ ሰላማ ውሕስ ንምግባር ምስ ኩሉ ኣካል ሰላማ ምልዝብ ምክያድ ግቡእ እዩ ዝበለ እቲ ፕሬዚደንት ልምዓታን ሰላማን ውሕስቲ ዝኾነ ትግራይ ንምህናፅ ከም ተጓጓ ዝበሉ ኣክስዮናት ክበዝሑ ግዜያዊ መንግስቲ ትግራይ ፀውዒቱ የቕርብ ኢሎም ሰማዕታት እንትንዝክር ስድራ ስዋዕትን ጉድኣትን ኩናት ምሕብሓብ መንግስቲ ይሰርሕ ከም ዘሎን ኩሉ ትግራዋይ ድማ ኣብ ሕወትን ዳግሚ ህንፀትን ትግራይ እጃሙ ከወፊ ኣተሓሳስ ይበሎም ቅድሚ ክልተ ዓመታት ኣብ ተጓጓ ብፀላእቲ ኣብ ልዕሊ ሰላማያን ነበርቲ ዝተካየደ ደብዳብ ነፈርቲ ስዒቡ ዝጠፍአ ህዝቢ ንድብሰሉ ብልምዓት ስለዝኾነ ናይ ስዋዕትና ሓደራ ሒዝና ንቅድሚት ክንምርሽና ኢሉም ኣቶ ጌታቸው ረዳ ኣብ መወዳእታ ድሕሪ ዚ ኩሉ ወፃዓን መስዋዕትን ሰማዕታትና ብልምዓት ንምድባስ ኣብ ትግራይ ዘሎ ሃፍቲ ብዝተወደበ መልክዑ ንምጥቃም ኣብ ዝግበር ልምዓት ማሕበራዊ ተሳትፎ ምርግጋፅ ነቲ ልምዓት ካብ መሬቶም ዝለዓሉ ሰባት ሃፍቲ ክረኽቡ ምግባርን ኣባላት እቲ ማሕበር ተረባሕቲ ብምግባርን ፋብሪካ ስሚንቶ ተጓጓ መርኣያ ክትኾኑ ይግባእ ድማ ኢሎም ብተመሳሳሊ ድማ ሎመዓልቲ መዓልቲ ሰማዕታት ትግራይ መሰረት ብምግባር ኣብ ዋና ከተማ ትግራይ ዝኾነት ከተማ መቐለ ብሽም ስዋዕት ዝተሰየሙ ጎደናታት ዕላው ኮይኖም ኣሎም ጎደና ተጋዳላይ ዝረኣይ ኣስግዶም ካብ ኮሌጅ ሕክምና እንስሳ ክሳብ ኣይናሎም ዝወስድ መንገዲ ጎደና ተጋዳላይ ኣምባሳደር ሲ መስፍን ካብ ዳግም ኣምሳል ክሳብ ዓዲ ሓውሲ ወይ ድማ ብርሃን ባንክ ዝወስድ መንገዲ ጎደና ተጋዳላይ ዳንኤል ኣሰፋም ካብ ኣደባባይ ቤት ፅሕፈት ምምሕዳር ከተማ መቐለ ክሳብ ካቴድራል ቅዱስ ሚካኤል ቤተክርስትያን ዝወስድ መንገዲ ጎደና ተጋዳላይ ኣባይ ፀሓየ ካብ ዓዲ ሓውሲ መብራህቲ ትራፊክ ክሳብ ኣደባባይ ማርታ ዝወስድ መንገዲ ጎደና ተጋዳላይ ኣባይ ነውሶ ካብ ኢሚግሬሽን ክሳብ ቤት ፅሕፈት ግልጋሎት ማይ ዝወስድ መንገዲ ጎደና ተጋዳላይ ሴኮትሪየም ጌታቸውም ድማ ካብ ኮምፕሌክስ ህንፃ ክሳብ ዳዕሮ ኣካዳሚ ዝወስድ መንገዲ ጎደና ተጋዳሊት ኣልጋንሽ መለስ ወይ ድማ ጓል ሚዶ ድማ ካብ ደደቤት ክሳብ ኣደባባይ ሓውዚዮም ዝወስድ መንገዲ ዝተሰየሙ እንትኾን ሜጀር ጀነራል ሓይሎም ኣርያ ድማ ፊት ንፊት ቤት ፅሕፈት ምምሕዳር ከተማ መቐለ ዝርከብ ኣደባባይ ብሽሙ ተሰይሙ ሓወልቲ ክስርሐሉ እምነሰረት ተነቢሩሎም ዝኸበርኩም ተኸታተልቲ ራራ ሚድያ ንሎም መዓልቲ ብምኽንያት 15 ሰነ መዓልቲ ሰማዕታት ትግራይ መስረት ብምግባር ዘሰናዳናልኩም ዝተፈላለዩ እዋናዊ ዜናት ኣብዛዚምና ኣለና ንዕና መሪፅኩም ስለ ዝተኸተልኩም ካብ ልቢ ነመስግን ክብርን ሞገስን ንጀጋኑ ሰማዕታትና ሰላም።